ሕልምኸስ ትብጽሕለይ ዲኺ? ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ናፍቖት ኣለዎ ልዕሊ እቲ ዝብልዎ፣ ሻቕሎት ኣለዎ ምንጻር ዝስንዎ። ምባራ ምንዳ ሪሞም ዝናፈቑ ሰላም ይበልለይ ናፊቖም ከይሓምቁ። ትጽቢት ምስኩንነት በበይኑ እንተኾኖ ኣጆኹም በልለይ ከይሓስቡ ደኒኖ። ይትረፍ ዘዕበየኩም እቲ ሩህሩህ ወላዲ። ካብ ቦታ ናብ ቦታ ክትከይድ ከለኻ መመሊሱ፣ ንሓድሕድ ዝባላለጽ፣ ሓደ ካብቲ ሓደ ዝምስጥ፣ ተፈጥሮኣዊ ጽባቐ እዩ ዘለዋ ከተማና፣ ብሓፈሻ ከዓ ሃገርና ክቡር ሓው። ሕጂ ኣበይ ከባቢ ኢና ዘለና ብንጹር? ሕጂ ልክዕ እዚኣ ዓዲ ራእሲ ትበሃል ዓዲ እዚኣ እያ። እዚኣ ዓዲ ራእሲ፣ ዓዲ ራእሲ። ደስ ዝብል ዓዲ እዩ። በዚ ንጸጋምካ ትሪኣ ዘለኻ ኸኣ ዓዶም ነገር ትበሃል ዓድኻ እዚኣ። ዓዶም ነገር፣ ዋው፣ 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 ብጣዕሚ። ዓዲ ሓሙሽተ ኸኣ ብድሕሪ ኣላ ማለት እዩ። ያ። ሰላም፣ ሰላም ነበርቲ፣ ተቐመጥቲ ዓዲ ራእሲ፣ ዓዶም ነገር ኩልኹም ሰላም፣ ሰናይ። ዓዲ ጓዕዳ ሓሊፍናዮ መጺና። ያ፣ ገዲፍናዮ መጺና ብድሕሪት። ቅድሜና ከ እንታይ ዘጠርጥር እዚ ከባቢ? ቅድሜና እዚ ከባቢ ማይ ነፍሒ ገጽና ንጽጋዕ ዘለና ኮይኑ ይስምዓኒ፣ ብግምት ናተይ። ብግምትካ? ካልእ ትግምቶ? ካልእ ኣሞ እንታይ ኣሎ? እስከ እስኻ ፍልጠና ዝያዳ እስኻ እንዲኻ ሕጂ፣ ትፈልጦ ኢኻ፣ ብዕላልሲ ዝኾኑ መሳርሕትኻ ወይ ኣሕዋትካ ወይ ገለ እውን ወይ ደቂ ገዛውትኻ ትፈልጦም ሰባት ኣብዚ ውዒልና መጺና። እወ፣ እወ፣ ፈልጦ ኸውን እየ። እስኪ ንገረና። ዓሻ ጎልጎል። ያ፣ ዓሻ ጎልጎል። የስ፣ ገረድ መንግስቲ ኣብዚ ድዩ? ኣብዚ ጸጋምና ዘሎ። የስ፣ ኣብዚ ምዃኑ ኣይፈልጥን ነይረ። ዓሻ ጎልጎል። ዓሻ ጎልጎል፣ ዓሻ ጎልጎል ግን ኣብዚ መማህርተይ ገለ ገለ ኣለዉ። ሰርቪስ ከይትገድፈኒ ገለ ክብሉ። ክብሉ ሰምዖም እዮም። እሞ እዚ ዓሻ ጎልጎል። ያ፣ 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 ብጣዕሚ ናይ ብሓቂ ደስ ዝብል ጎልጎል እዩ። ባህታ ጎልጎል እዩ ዘለኹ እዚ። ዓሻ ጎልጎል ክበሃል ኣይግብኦን እዩ። ሓቂ፣ ተዓሻሲ ካልእ ትመስል ዶ? ኣይግብኦን እዩ። ሕጂ ተዓሻ ንምባል እኮ እንታይ ድዩ? ከምዚ ሰፊሕ እወ፣ እወ። ንምባል እምበር፣ ካልእ ነገር ሃልዮ ኣይኮነን። ኣይኮነን፣ የስ። እዛ ዘለና ቦታ፣ ክቡር ሓው። እዚኣ ኸኣ ክትመውሊዕ ትበሃል። ዋው፣ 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 ዋው። ትኾል ኢልና ብጽርግያ ዘዝምጻና እዚኣ ክትመውሊዕ ትበሃል ዓድኻ እዚኣ ማለት። ሰሚዕካ ትፈልጥ ቅድሚ ሕጂ? እወ፣ እወ፣ እወ። ኣለዉ ብዙሓት ኣዕሩኽተይ ከማን። ክትመውሊዕ እንዲያ ኮይነ ማለት ክደብቑኻ ከለዉ እስከ ይመስለኒ፣ ባስ ከይትገድፈኒ ኢሎም ድብሉኻ፣ እወ። ኣለዉ ብዙሓት ኣዕሩኽተይ። እወ። ቤተክርስትያን ናይ መን እዩ? እዚኣ ናይ ክትመውሊዕ ቤተክርስትያን እንዳ የሱስ እያ። ኦኬ። እንዳ የሱስ ሓንቲ ኪራቮሎ ርኢና ነርና ምሽ? እወ፣ እወ። እዚኣ ኸኣ ካልኣይቲ ኸኣ እዚኣ ማለት እዩ። እዚኣ ኸኣ ማለት እዩ። ልክዕ። ክልተ ኣሎ ኩሉ፣ ኪዳነ ምሕረት ከኣ እወ። እንዳ ማይ ዘመናይን ሹቕ ካሪና። እወ፣ ሹቕ ካሪና፣ እወ። እተላኩኸስ ትብጽሕለይ ዲኺ? ንኺድ ጥራይ በቲ ቁልቁል ግብሪ ናይ ፍረህይወት በሪሁ። ብጣዕሚ ደስ ዘብል ንፋስ እዩ ዘለዎ። ኣነ ኸኣ ከም ውልቀ ሰብ ኣብዚ ከባቢ ብዙሕ ተዛዊረ ኣይፈልጥን እየ። ዳርጋ መጀመርያ እየ ክብለካ ደፍር። ናይ ብሓቂ ደስ ዘብል ቦታ እዩ። ብዙሕ ቦታ ኣለኹ። በቃ እቲ ደስ ዘብል እንታይ እዩ? ተኣኪቦም ዘለዉ እንታይ እዩ? እ? ብጣዕሚ ደስ ዘብላ ትርኢት ኣለዎ፣ ክፈልጦ ምን ኣይበልኩ። እዚ ቁሚጦ እዩ። የማን ጸጋም ትርኢ ኣለኻ፣ ብብዝሒ እቲ ግራት፣ እቲ ምስ ተዓጽደ፣ እኽሊ ነቒጹ ምስ ዓጸድዎ፣ ኣዋ። ካብኡ ይእክብዎ ማለት እዩ። እዋ። ካብዚ እዮም ሽዑ ናብ ዓውዲ ዝወስዱ፣ ኣብ ዓውዲ ወሲዶም ከኣ ብብዕራይ ኣርጊጾም ከኣ ኣርጊጾም ከኣ የኺድዎ ማለት እዩ። የኺድዎ ማለት እዩ። የስዎ። እዚ ምኻድ ገለ ትፈልጦ ኢኻ። እዋ፣ እዋ። መሸላ ሕጂ፣ መሸላ በዚ ሕጂ የለካ። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ፣ ኣብ ጽቡቕ ኩነታት እየ ከማን ዝርከብ ዘለኹ፣ ከምዚ ዝሪኦ ዘለኹ። እዋ። እግዚኣብሔር ይመስገን፣ ሎሚ ጽቡቕ ሰናይ ዝኾነ ክረማት እዩ። ሓሊፉ። ሓሊፉ ከም ውጽኢቱ ከዓ ጽቡቕ ኩነታት እዩ ዝርከብ ኩሉ። ኣብዚ ልዕሊ ዳርጋ ከም ንዕዘቦ ዘለና ናይ ብሓቂ ደስ ዘብል ኣደስ እዩ። ከም ኩሉ ግዜ ሕጂ እውን ምስጋና ይልዕል እዩ። ናይ ናፍቖት ቆጽሊ። እዛ ጽብቕቲ፣ እታ ሽም መልከ ደስ ትብላ ዓዲ ከበይ እንታይ ትኸውን? እዚኣ እምባርዳእ ትበሃል። እምባርዳእ ብጣዕሚ፣ ብጣዕሚ ደስ ትብላ ዓዲ እያ። የስ፣ እወ፣ ፈልጥ እየ። እምባርዳእ፣ ገለ ክበሃል ዝሰምዐ፣ ካብ ብፍላይ ፋዘር ብዙሕ ዓድታት እዩ ዝፈልጥ ነይሩ። እምባርዳእ፣ ዘይሕምብርቲ እዋ። ያለን ነይሩ ብብዝሒ። ሕምብርቲ። ኣብዚ ጎንና ከዓ ዝኾነ ጽቡቕ ትርኢት ይረኣየና ኣሎ። ዝኾነ ደስ ዝብል ዓዲ ትረኣየና ኣላ። እንዳመን ትኸውን? ቤተክርስትያን እውን ተሳሊምና ኣለና። ኣዎ፣ ቤተክርስትያን እንዳ ገብርኤል እዚኣ ሕጂ ውድእ ክነብላ ከለና ናይ እምባርዳእ ደላ ማለት እዩ። የስ፣ ናይ እምባርዳእ ቤተክርስትያን እያ ማለት እዩ። ኣዎ፣ እንዳ ገብርኤል። ያ። እዚ ፊትና ደሎ ዓዲ፣ ዓዲ ገብራይ። ዓዲ ገብራይ። ዓዲ ገብራይ፣ ዓዲ ከፈለት ዝበሃላ ዓድታት ከዓ ብስግር ኣለዋ ማለት እዩ። ናይ ብሓቂ፣ ናይ ብሓቂ። ካብዚ ንደሓር ዝተርፈና እዚ መዘናግዒ ማእከል ናይ ማይ ነፍሒ፣ የስ። ሆቴል ማይ ነፍሒ። እዋ። እዚ ምስ ሰገርናዮ ከዓ ኮሌጅ ማይ ነፍሒ ከዓ ኣሎ። የስ፣ ኮሌጅ ማይ ነፍሒ ገጽና ሕጂ እንዳቐረብና ንኸይድ ኣለና ማለት እዩ። እዋ። ያ። ጆይን ክትገብር ሕልሚ ኣለካ? እዋ፣ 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 ብጣዕሚ። መዓስ ኢኻ ጆይን ክትገብር ኣብዚ? ብጣዕሚ፣ መዓስ እኳ ሕጂ ከምዚ ግዜ ወሲንካ ከይከውን፣ ግን ሓንቲ መዓልቲ ጆይን ክገብር እየ ኣብዚ ኮሌጅ እዚ፣ ማሙና። For sure። ግዜ እኳ እንተዘይወሰናሉ፣ ሕጂ ምስቲ ዘሎ ብዙሕ ብድሆታት፣ እቲ ናብ ማይ ነፍሒ ጆይን ምግባር ሕጂ ክብድ ክብል ይኽእል፣ ግን I will join it፣ ዘይጥርጥር። ናይ ብሓቂ። ንሕና እውን ሰናይ ትምኒተይ ይገልጸልካ፣ ኣሜን፣ ሳይሞን ኣሜን፣ ሓወይ። ኣሜን፣ ኣሜን፣ ክቡር ሓው። ሓዝወን ችቻሮ፣ ኩዕሾ ተጻዊተ ስም ሃገረይ ከጸውዓለይ፣ ዓቐበት ተጻዋት መኪና ክመሃረለይ፣ እዚኣ ካብ ሳልሰይቲ ጆይን ዝገብራ ኮሌጅ፣ ኮሌጅ ማይ ነፍሒ። ብጣዕሚ ኣብዚ ደስ ዝብል ቦታ ክትመሃር፣ ፍልጠትካ ክተዕቢ ናይ ብሓቂ፣ እቲ ከባቢ ንባዕሉ ቤት ትምህርቲ እዩ። ናይ ብሓቂ እቲ ዘለዎ ለምለም ቦታ፣ እቲ ዘለዎ መልክዓ ምድሪ ኣብዚ ክትሪኦ ከለኻ ናይ ብሓቂ ሰሓብነት ዘለዎ እዩ። ክቡር ሓው፣ ናይ በቃ ካብ ክትዛረበሉ ዝዕድም ኣይኮነን። በቃ እቲ ኣብዚ ዘሎ፣ እቲ ኣብዚ ዘለኹ ኔቸር፣ እቲ ኣብዚ ዝሪኦ ዘለኹ ማሕበረሰብሲ በቃ ብኣካል መጺኻ ዑደት ክትገብረሉ ዓይነት ትርኢት እዩ። ናይ ብሓቂ ኣነስ ተዓዘብትናሲ ከምዚ መጺኦም ክርእይዎ ዑደት ክገብሩሉ ነዚ ከባቢ እዚ፣ ግዜ ከሕልፉሉ ክዘናግዑሉ እየ ዝመክር። ምኽንያቱ ዋላ ኣነ ንኽዛረብሲ ብዙሕ ዝዕድም ኣይኮነን። ተመሲጥካ ክትሪኦ ኣለካ። ትዝታታት፣ ሓሳባት፣ ሰባት ኣለዉ ኣብዚ። ዝበዝሑ ተዓዘብቲ እኮ ኣብዚ ተማሂሮም ክኾኑ ይኽእሉ እዮም። ዝተፈላለዩ። እወ። በዚ ኣጋጣሚ ነቶም ኣብዚ ዝተምሃርኩም ተመልከትና ኣብ ውሽጥን ወጻእን ዘለኹም፣ ነቶም ተምሃሮ ዘለኹም ድማ ሰላም ሰላም ይብል። ንኹልኹም ሰናይን ጽቡቕን ይምነ። ናይ ብሓቂ ደስ ዘብል ትርኢት እዩ። ናይ ብሓቂ ኣብዚ ዘለኩም ትዝታ፣ ኣብዚ ዘለኩም ሓሳባት ኣብ ኮመንት ጸሓፉለይ። ዝኽርታት፣ ብፍላይ ድማ እቶም ተምሃሮ ኮሌጅ ማይ ነፍሒ ዝነበርኩም ክቡራት ኣሕዋት፣ ክቡራትና፣ ሸር፣ ላይክ፣ ሳብስክራይብ፣ ኮመንት ኣይትረስዑ። ክቡር ሓው፣ ብጣዕሚ ደስ ዝብል ቦታ እዩ፣ ደስ ዝብል ጉዕዞ እዩ። ናይ ብሓቂ፣ ካብዚ ከባቢ እውን ክትፍለ ዘየበገካ ቦታ እዩ። ሕጂ ዳርጋ ኣብቲ ከባቢ ኮሌጅ በጺሕና ኣለና መሰለኒ። ሕጂ ሓሊፍና ኣለና። ጽቡቕ፣ ካብዚኣ እንድሕር ቀጺልና፣ ሕምብርቲ እዛ ፊትና ዘላ፣ እዚአን ከኣ እንታይ ማለት እዩ? ዘየመስግን ጸሓይ ዘየመስግን ኣይሓደረ። ደለይቲ ሰላም እዮም ኣብዝሕለይ ፍቕሪ። ብሽምሲ ዳርጋ ሓድሽ ኣይኮንኩን። ሕምብርቲ። ሕምብርቲ። ናይ ብሓቂ፣ ዋላ እተን ከፍቲ ክጽብቓ፣ ምስቲ ዘሎ መልክዓ ምድርካ ከምዚ ፊት ንፊት ከም ትሪእዎ ዘለኹም ለምለም ዝኾነ መሬት እዩ ዝረኣየና ዘሎ። ናይ ብሓቂ ጽቡቕ። ጽቡቕ በሊዐን ሰትየን ኢና። ጽቡቕ፣ እወ፣ ናይ ብሓቂ። ሕማቖም ንዝደለይ፣ ክፉኦም ንዝደለይ፣ ስምረቶም ንዝጠልብ፣ ፍቕሮም ንተቕንኦ። ካብኡ ናበይ ኢና ንቕጽል? ድሕሪ ከተማ ሕምብርቲ ንረኽባ ከተማ ኣለዋ ምናልባት? ንጸጋም ድሕሪ ተጠዊና ንሊባን እዩ ዝወስድ። ሊባን፣ ባምብኮ ዝበሃል ዓድታት ኣሎ። ባምብኮ፣ ሊባን፣ ሓበላ። እወ፣ እዚ ቅድም ክትሓበረኒ ዝጸናሕካ ዓድታት በብተራ ትኸድዎ ማለት እዩ። እወ። ናይ ብሓቂ፣ ስጉምቲ እንዳረሓቕካ ክትከይድ ከለኻ መመሊሱ ዝለዋወጥ፣ ናይ ተፈጥሮ ህያብ እንዳረኣኻ ኢኻ ትኸይድ። ካብ ዝጻፋዕ ሽላ፣ ካብ ዝባላዕ ቀዝሒ፣ ካብ ስእነተ ሰላም፣ ካብ ስእነተ ፍትሒ፣ ሃበለይ ጥዕና፣ ሃበለይ ቅሳነት፣ ሃበለይ ሕቑፍኩፍ፣ ሃበለይ ሕውነት፣ ከይኣትዎም ቁሪ፣ ጽላሎም ሓድነት፣ ሃበለይ፣ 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 ሃበለይ። ግሬት፣ ግሬት፣ ግሬት። ናይ ብሓቂ መሳጢ ትርኢት እዩ። ናይ ብሓቂ ደስ ዘብል እዩ። ናይ ብሓቂ ኣዝዩ ደስ ዘብል እዩ። ብጣዕሚ ጽቡቕ። ክዘልል ክዳነይ ከውጽእ ቁሩብ ተሪፍኒ ጸኒሑ። ምናልባት፣ ካብ ስምዒት ኣውጺእካኒ እምበር ክቡር ሓው። ግደፍ። ክሳብ ካልእ መዓልቲ ኣብ ባጽዕ ትኹነልካ። እዋ፣ ከም ኣይሊ እንዲና ገዲፍያ እሞ። በል ኣነስ ኣብ ባጽዕ ንሳ። ተዳልየ ነይረ ንኽሃንድስ። ርእየካ እንዴ። እዚ ኩሉ ዲጋ እዚ እዩ። ናይ ብሓቂ። ዲጋ ማይ ነፍሒ ክበሃል? እወ፣ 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 ዲጋ ማይ ነፍሒ ክበሃል ሰሚዐ። ዋላ ኣብ ቴሌቪዥን ከማን ከምዚ ብኣካል መጺኤ ዘይረኣኹ ደኣ እምበር። እወ። ኣብ ዜና ዝተፈላለዩ መደባት ይመጽእ እዩ ብዙሕ ግዜ። ሓቅኻ። ብጣዕሚ ደስ ዘብል ኤርያ እዩ። ጀካ እቲ ፍልጠትካ ተሐድሰሉ ኮሌጅሲ ከምዚ ዓይነት መንፈስካ ዘሐድስ ቦታ ኸዓ ኣሎ ማለት እዩ። ኣከባቢ ኣለዎ። ኣከባቢ ኣሎ ማለት እዩ። ሕጂ ኣነ፣ ሪሰንትሊ ማይ ነፍሒ ክበሃል ከሎ ነቲ ኮሌጅ ነቲ ናይ ትምህርቲ ቦታ ጥራይ ሓሳበይ ዝሓስብ ነይረ። እዋ። ከምዚ ዓይነት፣ ማለት ከምዚ ዝበልኩ ካብ ኤርትራ ኩሉ ነገር ጽቡቕ እንዲ ኩሉ መልክዓ ምድሪ ብሓፈሻ እቲ ፈጣሪ ክፈጥር ከሎ ጽቡቕ ገይሩ እንድዩ ፈጢሩ። ግን ከምዚ ዓይነት ጽባቐ፣ ከምዚ ዓይነት ውህበት፣ ከምዚ ዓይነት ጽምዋ ክትሓስበሉ፣ ክትረዳድኣሉ፣ ዝኾነ ሓሳባት ክትጽሕፈሉ ደስ ዝብል ቦታ ናይ ብሓቂ ኣይተጸበኹን። ናይ ብሓቂ ዝገርም፣ ዝገርም እዩ ክቡር ሓው። ጽቡቕ፣ እንኳዕ ፈተኻዮ። ናይ ብሓቂ። ክቡር ሓው፣ እዚ ዳ ኣይ ዝኾነ ኮነናኒ? እታ ማሲ ድልድሉ? ፈሪሕካ ዲኻ? ብጣዕሚ፣ ከም ሕጂ ማይ ሓዊሰ ኣለኹ፣ ክቡራትና፣ ብዘይ ቀልዓለም። ምኽንያቱ ኣብ መንጎ ጻድፍ እየ ዘለኹ። የማነይ ጸድፊ ኣሎ፣ ጸጋመይ ከኣ ዲጋ ማይ ነፍሒ ይቕበለኒ። ሓቅኻ እንዲ ኣይኮነን፣ ንሕና ከምዚ ኢልና ክንከይድሲ፣ መካይን ከማን ኣብዚ ኣትዋ እኮ እየን። ናይ ብሓቂ። ኣዝዩ ዝገርም ነገር። እወ። ከምዚ ሓድሽ እዩ ዝመስል ግን፣ ናይ ብሓቂ፣ ክንዶ ዓመታት ዝገበረ ኣይመስልን እዩ። ከምዚ ከማይ ፋልማይ ንዝሪኦ ዘሎ ሰብ፣ ሓድሽ እዩ፣ ሕጂ ዝተሰርሐ እዩ ዝመስል። ሓቅኻ እንዲኻ። ብሓቂ። ሕጂ እዚ በዚ የማንና እዚ ዲጋ ከምዚ ትሪኦ ዘለኻ እዩ ዘሎ። እወ። ብጸጋምና ኸኣ እዚ መጻረዪ ናቱ ኸኣ በዚ ኣሎ ማለት እዩ። እወ። ብጸጋም። ኣሃ፣ ብጸጋም ናብዚ። እወ። መጻረዩ ኸኣ እዚ። መጻረዩ ናይ ብሓቂ ናይ ድምጺ ትሰምዕ ኣለኻ መስለኒ። እወ፣ እወ። ዋላ ደስ ዘብል ትርኢት ከማን ናይ ብሓቂ። ንኣገልግሎት ውዕሊ ማለት እዩ። እዚ ማይ ነፍሒ ዶ? እወ። እዋ፣ እዚ ኩሉ ኣስመራ ካብዚ እንድያ ትጥቀም። ያ፣ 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 ብጣዕሚ፣ ብጣዕሚ፣ ብጣዕሚ። ናይ ብሓቂ፣ ናይ ብሓቂ ብዙሕ ትምህርቲ ተማሂረ ኣለኹ ኣነ። ልዕሊ እቶም ኣብቲ ኮሌጅ ልሙዕ ቦታ እዩ ናይ ብሓቂ። ዳርጋ ዘየላ ገረብሲ የላን ክትብል ዘድፍረካ ትርኢት እዩ ዘሎ። ዳርጋ ኩሉ ብገረብ ዝተሸፈነ ሓምላይ ቦታ እዩ። ኣዝዩ ደስ ዘብል ናይ ብሓቂ። ንፋሱ ዋላ ክጥዕም። ፈቲኻዮ ዶ? ብጣዕሚ። ሎሚ ኣነ ነጻነት ረኺበ ስለ ዘለኹ፣ እዚ ቦታ እዚ ጽቡቕ ስምዒት ፈጢሩለይ ስለ ዘሎ፣ እንተጎየ ምናልባት ኣይትሓዙለይ ክቡራትና። ምኽንያቱ ከምዚ ስቕ ዘብል፣ እዚ ከምኡ ዝበሃል ነገር የለን። ሰማይ ሰማይ ትኸይድ ከም ዘለኻ እዩ። ካብታ ኣብ ሰማይ ዘላ ነፋሪት ዋላ ሓንቲ ትፍለየሉ። ናይ ብሓቂ መንፈስካ ዘሐድስ ነጻነት ዝፈጥር ቦታ እዩ። ክቡራትና ከም ትርእይዎ ዘለኹም ኣነ ሓጎሰይ ክገልጾ ምናልባት ሽገር ኣለኹ። ኣይተኻእልካን። ሓቂ። ናይ ብሓቂ ከምዚ ብተይ ምሽ ተኣሲራ ነይራ። ፈተቓያ ትዕቅብ። ልክዕ ከምኡ ዓይነት ስምዒት እዩ ዝስምዓኒ ዘሎ። ናይ ብሓቂ ደስ ዘብል፣ ደስ ዘብል ሓምላይ ቦታ እንተረኣኻ፣ ዲጋ እንዳረኣኻ፣ ኩሉ ደስ ዘብል፣ በቃ፣ እቶም ተኽልስ መፂኦም ክዝርግዎ ይጋብሩ። ምናልባት ከምዚ ከማይ ሽግርና ዘለኩም እሞ ነዚ ቦታ እዚ ወፂኹም ክትርእይዎ ዕድል ዘይረኸብኩም እንተ ደኣ ሃሊኹም፣ ፕሊስ፣ ዕድል ኣመቻችዉ። እዚ ቦታ እዚ ዝተኸፍለ ዋጋ ተኸፊሉ ክረአ ዘለዎ ቦታ እዩ። ናይ ብሓቂ፣ መንፈስካ ዘሐድስ፣ ልብኻ ዘህድእ፣ ደስ ዘብል፣ መልክዓ ተፈጥሮ ዘለዎ ቦታ እዩ። ናይ ብሓቂ ነቶም ስንኩላን ኣሕዋትና፣ ደቅና፣ ዋላ ኣቦታትና፣ ኣዴታትና ክኾኑ ይኽእሉ። እዚ ስንክልና እዚ ብተፈጥሮ ዝመጽእ ጥራይ ኣይኮነን። ብእርጋን ዝመጽእ ስንክልና ኣሎ፣ ብሓደጋ ዝመጽእ ስንክልና ኣሎ። ስለዚ ነቶም ዘለውና ስንኩላን እስከ ኣብዚ ቦታ እዚ ኣምጺእና ነዘውሮም፣ ከምዚ ዝኽብር ሓው ኣምጺእኒ ዘሎ ማለት እዩ። ሶ፣ በቃ ክመጹ ኣለዎም። ብቐዳማይ እውን ከምኡ ኢለኩም ነይረ፣ ተዛሪበኩም ነይረ። እዚ ቦታ እዚ እንድሕር ዘይርእዩ፣ ቱሪስት ሒዙ ኣበይ ክኸይድ ዝኾነ ስንኩል? ጽባሕ ንግሆ ብሶሶሎጂ ወዲኡ፣ ኣበይ ቦታ ክኸይድ ይኽእል እዚ ሰብ እዚ? ስለዚ፣ ከምኡ ክንሓስብ ኣለና። ክመጹ ክኽእሉ ኣለዎም በጃኹም። ቀሊል ነገር እዩ፣ ከቢድ ነገር ኣይኮነን። ካብ ኣስመራ ብዙሕ ኪሎ ሜተራት ከይረሓቕና፣ ካብ ኣስመራ ብዙሕ ከይተፈተትና ኢና እዚ ከምዚ ዓይነት ጽባቐ፣ ከምዚ ዓይነት ኔቸር ክንርኢ በቂዕና ዘለና እሞ፣ ፕሊስ በጃኹም ስንኩላና ነዘውሮም፣ ብደንቢ ባይታ ንኽፈተሎም ክብል ይደሊ። ናይ ብሓቂ ንህድሞና ነባሪት ከኣ ናይ ብሓቂ ንዓይ ከምዚ ዓይነት ናይ ዑደት ባይታ ከፊታ ስለ ዝዓደመትንን ከምዚ ዓይነት መደባት ንኸዳሉ ስለ ዕድል ዝሃበትንን ከመስግና ይፈቱ። እሶም ከኣ ኣተባብዑለይ፣ ነዛ ቻነል እዚኣ እትዓብየሉ መንገዲ ኣጣጥሑለይ። ምኽንያቱ ንሳ እንተዓብያ፣ ንሳ እንተዓብያ ኣነ እውን እዓቢ ኣለኹ ማለት እዩ። ብኻልእ ካልኦት ኣሕዋቶም ከምኡ ድወፅሉ መንገዲ ክንፈጥር ከም መደብ ሒዝናዮ ስለ ዘለና፣ ሸር፣ ላይክ፣ ሳብስክራይብ፣ ኮመንት ምግባር ኣይትሕመቑ። ኣብዚ ሰሪሕናዮ ዘለና መደባት ከኣ ዘለኩም ኮመንት፣ ዘለኩም ርእይቶ፣ ዘለኩም ሓሳባት ኣካፍሉና። ንእሽተይ ሃክ ክብለልካ ነጋ ሓወይ፣ ናይ ብሓቂ መሳጢ ዝኾነ ትርኢት እዩ ዘሎ። ብየማነይ፣ ብጸጋመይ፣ ብጎነይ፣ ብቕድመይ፣ ብድሕሪ ብቓላት ክትገልጾ ዘይዕድም ዓይነት ትርኢት እየ ዝዕዘብ ዘለኹ። ናይ ብሓቂ ነቲ ከባቢኻ ንምፍላጥ እውን ጥራይ ዘይኮነ፣ ኣእምሮኻ ንኽተሕድስ እውን ጽቡቕ ነገር እዩ። ኣነ ኸኣ ከም ትፈልጡኒ ኣብ ስነ ጽሑፍ ንእሽተይ ኣበርክቶ ክገብር ሓሳብ ስለ ዘለኒ፣ ምናልባት ንኸተበርክት ሓሳባት ንኽትሰርሕ እውን እዚ እቲ ዝበለጸ ቦታ እዩ። ክቡር ሓው፣ ከመይ ጸኒሕካ? ምናልባት በዚ ዑደትና ተመሲጠ ዳርጋ ረሲዐካ ክኸውን እኽእል እየ። ይቕሬታ። ምኽንያቱ ከምቲ ኩሉ ግዜ ደጋጊመ ዝብሎ፣ ኣብ ኤርትራ ቫኬሽን እንተ ደኣ ወጺኻ ክትዛረብ ዕድል ዝበሃል የብልካ። ምኽንያቱ ኣእምሮኻ ዝስሕብ ዝምስጥ ዓይነት ዝተፈላለዩ ትርኢታት፣ ዝተፈላለዩ ዓይነት ሰባት፣ ዝተፈላለዩ ዓይነት ብሄራት፣ ዝተፈላለዩ ዓይነት ኩነታት እናረኣኻ ስለ ትኸይድ ብዙሕ ንክትዛረብ ንክትገልፅ ዕድል ዘይህብ ኩነታት እዩ እናተፈጥረ ዝኸይድ። ብፍላይ ከምኡ ዓይነት ኣጋጢሙኒ ጸኒሑ ክቡር ሓው፣ ምናልባት ዳርጋ ረሲዐዮ ጸኒሐ ነዚ ጋሻና፣ እዚ ኩሉ ተገዲሱ ቆደት ኣምጺኒ ዓዲምኒ ክንሱ፣ ግን በዚ ውህበት ተመሲጠስ ረሲዐዮ ጸኒሐ። ከመይ ጸኒሕካ ክቡር ሓው? ጽቡቕ፣ ደሓን እየ ሳሚ። ኣነ እውን ተመሲጠ እየ ክሰምዓካ ጸኒሐ። ሓቂ ብዛዕባ እቲ ነቶም ካልኦት ኣሕዋትና ዝተፈላለየ ባዕሎም ክንቀሳቐሱ ዘይክእሉ ዝተፈላለየ ብድሆታት ዘለዎም፣ ኩልና ነናትና ኣስተዋጽኦ ክንገብር ከም ዘለና ኢኻ ክትዛረብ ጸኒሕካ። ኣነ ኸኣ ኣነ እንታይ ክገብር ኣለኒ እየ ክብል ጸኒሐ፣ ኣነ ክገብሮ ዘለኒ ኸኣ ክሓስብ ጸኒሐ ማለት እዩ። ስለዚ እቲ ኣልዒልካ ዝጸናሕካ ነጥብታት እዩ ንዓይ እውን ስቕ ኣቢልኒ ጸኒሑ ማለት እዩ። ስለዚ ከምቲ ዝሓለፈ መዓልቲ ዝበልናዮ ደጊመ ኣነ እውን ኣብኡ ጽቡቕ ገይረ እሰማማዕ እየ። ብዓቕምና እንታይ ክንገብር ኣለና ዝብል ሓሳብ፣ ኣነ ክገብሮ ዘለኒ ነገር እዩ ዝያዳ ዘዘኻኽረኒ። እዚ ዝበልካ ንዓይ እዞም ተዓዘብቲ እውን ብልክዕ ከምዚ ንዓይ ዝስምዓኒ ዘሎ ኣብ ከባቢኦም ንኽጥምቱ ዘኽእል ሓሳባት እዩ። እታ ኣነ ሓንቲ ከምዚ ኢለ ወፅየ ደዛውሮስ ክሳብ ክንድዚ ባህታን ሓጎስን ክትፈጥረሉ ትኽእል እያ ዝብል ስምዒት ኣብ ውሽጦም ይኣቱ እሞ ንኽተግብርዎ ኸኣ ሓይሊ ሃቦም እዩ። ናይ ብሓቂ ኩላትና እዞም ዘለና ሕብረተሰብ ብሓፈሻ ንስንኩላና ብውልቀ ሰብ ደረጃ ቃል ክንኣቱ ኣለና ምስ ነብስና። ሓደ ስንኩል ወፂኡ ሃገሩ ክርኢ ከም ዘለዎ፣ ወፂኡ ነዚ ውህበት እዚ ክርኢ ከም ዘለዎስ ቃል ክንኣቱ ከም ዘለና እዩ ክምህረና ጸኒሑ። ክቡር ሓው ናይ ብሓቂ የመስግነካ። ክቡር ሓው ናይ ብሓቂ ክትምስገን ዝግብኣካ ሰብ ኢኻ። እምበኣርከስ ክቡራትና ንሎሚ ንዘራረበሉ ሓሳብ ንዘራረበሉ ሓደ ዛዕባ ሒዝና መጺና ኣለና። ገለ ሓሳብ ኣካፊልና ክንከይድ ካብ ዝብል ተበጊስና ሓደ ሓሳብ ሒዝና መጺና ኣለና። ክሳብ መጨረሻ መደብና ኣብ ጎንና ክትኮኑ ናይ ወትሩ ተስፋ እዩ። ሸር፣ ላይክ፣ ሳብስክራይብ ምግባር ኣይትሕመቑ። ዝኾነ ዝጎድል ወይ ዝእረም ነገር እንተ ሃልዩ ድማ ኣብ ኮመንት ጸሓፉለይ። ንሎሚ ድማ ሓደ ንመዘራረቢ ዛዕባ ሒዝና መጺና ኣለና። ናይ ሎም መዓልቲ መበገሲ ሓሳብና እንታይ እዩ ክኸውን ክቡር ሓው? ከም ተዘራሪብናሉ ዝመጻና ሰብ ብኣተሓሳስቡ እዩ ክምዘን ዘለዎ። ሰብ ንኣተሓሳስቡ እዩ ዝመስል። ሰብ ውጽኢት ኣተሓሳስቡ እዩ ዝብል ነጥቢ ኢና ሒዝና መጺና ዘለና። ዝያዳ ሰብ ብድሕረ ባይትኡ፣ ብተዓባቢኡ ወይ ብምስሉ ደይኮንና ክንመዝኖ ዘለና፣ እንታይ እዩ ከበርክት ዝኽእል፣ እንታይ እዩ ክሰርሕ ዝኽእል ኣብ ዝብል ነጥቢ ኢና ኣልዒልና መጺና ዘለና። ትኽክል እዩ ክቡር ሓው፣ ከም ተቐዲምካ ክትገልጾ ዝጸናሕካ የመስግነካ ስለቲ ክቡር ሓሳብካ። መጀመርያ ከም ተቐዲምካ ክትብሎ ዝጸናሕካ መምዘኒ ናይ ወዲ ሰብ ኩሉ ግዜ ፋሚሊ ባክግራውንድ ናቱ፣ ናቱ እቲ ዘለዎ ደጋዊ ባክግራውንድ ዘይኮነስ ኣተሓሳስባ እዩ እቲ ወሳኒ። ምኽንያቱ ዋላ ናፖሊዮን ሂል ኣብታ ሰብ እሞ ክትህፍትም ትብል ብኢንጂነር ሚካኤል ኣዳም፣ ሶሪ፣ ተተርጒማ ዘላ መጽሓፍ እንታይ እዩ ዝብል? ብሉጽ ሰብ፣ ብሉጽ ሓሳብ እምበር ብሉጽ ሰብ የለን እዩ ዝብል። ሶ እንታይ ማለት እዩ? ሓሳብ እዩ ብሉጽ። ንስኻ ሓሳብካ እዩ ብሉጽ። ሓሳብካ ንስኻ ብሉጽ ተዘይኮይኑ ክንዲ ዝበላሕካ፣ ክንዲ ዝሃፍተምካ ሃፍትም፣ ክንዲ ዝበለጽካ ጽብቕ፣ ክንዲ ዝበልካ፣ ክንዲ ተፈተኻ ተፈቶ ብሉጽ ኣይኮንካን። ብሉጽ ክትከውን እንተኾንካ እንታይ ክህልወካ ኣለዎ ማለት እዩ? ብሉጽ ኣይድያ ክህልወካ ኣለዎ። ሶ ሓሳብካ ብሉጽ ክኸውን ኣለዎ። ስለዚ ሓሳብ እዩ ብሉጽ። መምዘኒ ናይ ወዲ ሰብ ኣተሓሳስቡ እዩ። ኣተሓሳስቡ እዩ። እቲ መጽሓፍ ብካቨር ኣይትምዘን ዝበሃል እንታይ እዩ? ነቲ ሰብ፣ ነቲ መጽሓፍ ኣብ ውሽጢ ኣቲኻ ኣንብቦ። እንታይ ዓይነት ትሕዝቶ እዩ ዘለዎ? እቲ ደራሲ እንታይ ሓሲቡ እዩ ጽሒፍዎ? እንታይ እዩ ክገልጽ ደልዩ? መልእኽቱ እንታይ እዩ? ኣንብቦ ቅድም ንሓደ መጽሓፍ ክትፈርዶ ተኾንካ። ስለዚ ንሓደ ሰብ ክትፈርዶ ተኾንካ ኸኣ እዚ ሰብዚ ከመይ እዩ ኣተሓሳስብኡ? ምስ ሰባት ዘለዎ ርክብ ከመይ እዩ? ንሰባት ከሕልፎ ዝደሊ መልእኽቲ እንታይ እዩ? ናብዚ ህይወት ዘምጽኦ ዕላማ ኣለዎ ድዩ? ኢልካ ምዘኖ ቅድም ነቲ ሰብ እቲ። ሽዑ ኢኻ ጃጅ ክትገብር ወይ ክትፈርድ ትኽእል። ስለዚ እንታይ ኩሉ ግዜ መምዘኒ ናይ ሓደ ወዲ ሰብ እቲ ብናተይ ክኸውን ኣለዎ ዝብሎ፣ ደጋዊ ትርኢቱ፣ ኣከዳድንኡ፣ መኪንኡ፣ ገዝኡ፣ ስድራ ቤቱ ገለ ገለ ኣይኮነን። ኣተሓሳስቡ እዩ፣ ርእሱ እዩ። ምኽንያቱ ወዲ ሰብ ብርእሱ እዩ ዝነብር። ነዞም ኩሎም ኣብዚ ኣብ ኣዕጽምትና ተሰቒሎም ዘለዉ ኣካላት ዝእዝዞም መን እዩ? ኣእምሮ እዩ። ናተይ ናይ ስንክልና ጠንቅሲ እግረይን ኣእምሮይን ኣይፋለጡን እዮም። እግረይን ኣእምሮይን ኣይፋለጡን እዮም። ስለዚ እግረይን ኣእምሮይ ኣይፈልጦን እዩ፣ ኣእምሮይ ከዓ ንእግረይ ኣይፈልጦን እዩ። ስለዚ ኣብ መንጎ ክልቲኦም ርክብ የለን። ስለዚ ኣብ መንጎ ክልተ ሰባት ርክብ ኣሎ ክንብል እንተ ደኣ ኮይንና፣ እንታይ ክህሉ ኣለዎ ማለት እዩ? ባይንድ ሊንክ፣ ብሓሳብ ክረዳድኡ ክኽእሉ ኣለዎም። ኣነ ነዚ ክቡር ሓወይንሲ መጀመርያ ሓውነት ክንምስርት ከለና መጀመርያ ዝገበርናዮ ነገር እንታይ? ብሓሳብ ኣብ ሓደ፣ ምናልባት ክልተ ሰብ ሓደ ኣተሓሳስባ ክህልዎም ኣይክእልን እዩ፣ ክኸውን ኣይክእልን እዩ። ግን ኣትሊስት ሓደ ዝገብረካ ራእይ ክህልወካ ኣለዎ። ምናልባት ንሱ ኣነ ዝዓበየሉ መንገዲ ይሓስብ እንተ ደኣ ሃልዩ ከመይ ኣይስዕቦን? ወይ ከማይ ዓይነት ራእይ ብገለ ክፋሉ ክህልዎ ክእል እዩ ሰብ እዚ። ስለዚ ስለምንታይ ኣይስዕቦን? ብገለ ክፋልካስ ሓደ ክትከውን ኣለካ፣ በተሓሳስባ ማለት እየ። ባክግራውንድ ናትካ፣ ፋሚሊኻ፣ ገዛኻ፣ መኪናኻ፣ ገለ ኩሉ ብዘየገድስ። እዚ ካልኣዊ እዩ። መምዘኒ ናይ ወዲ ሰብ ግን ክኸውን የብሉን። ከምዚ ዝብለኩም እዩ። እንድሕር ብኸምኡ ትመስሎ ኮንካ ንወዲ ሰብ በተሓሳስባ ከምዚ ናተይ ስንኩል ኢኻ ክትከውን። ምኽንያቱ ኣተሓሳስባኡ ኣይትፈልጦን ኢኻ። ኣረኣእዩ ኣይትፈልጦን ኢኻ። ስለዚ ኣእምሮይሲ ንእግረይ ስለ ዘይፈልጦ ኣይእዝዞን እዩ። The same thing፣ እግረይ ከዓ ንእምሮይ ስለ ዘይእዝዞ እግረይ ክሰርሕ ኣይክእልን። እዚኣ ኢደይ እዚኣ ከምዚኣ ገይረ ከንቀሳቕሳ ከለኹ መጀመርያ ኣእምሮ እዩ ዝእዝዝ። ስምኦን ኢዱ ከንቀሳቕስ ደልዩ ኣሎ። ተንቀሳቐስ ይብላ፣ ትንቀሳቐስ። ኣብ መንጎ ክልቲኤን ናይ ነርቭ ርክብ ተዘየለ፣ ክልቲኤን ዘይፋለጡ ተኾይኖም ግን እዛ ኢድ እዚኣ ክትሰርሕ ኣይትኽእልን እያ። እቲ ኣእምሮኻ ክእዝዝ ኣይክእልን። So that's it። ኣእምሮኻ ኣብ ገለ ክፋል ብሓደ በፂኡ ኣሎ ዶ? ኣብ ሓደ ዓይነት ኣተሓሳስባ ዲኻ ዘለኻ? ዋላ ብኸፊል ይኹን እዩ እቲ ወሳኒ። እቲ መምዘኒ ናይ ወዲ ሰብ ዜና ዜና እንታይ? እቲ ኣተሓሳስብኡ፣ እቲ ናይ ኣተሓሳስባ ክእለቱ፣ ኣብ ህይወት ዘለዎ ርድኢትን ኣረዳድኣን፣ ኣብ ህይወት ዘለዎ ራእይ፣ ኣብ ህይወት ዘለዎ ርድኢት ከመይ ይመስል ኢልካ ምሕሳብ እዩ እቲ መምዘኒ ናይ ወዲ ሰብ ክኸውን ኣለዎ ኢለ ዝሓስብ። እንተዘየለ ብደገ፣ ብመኪና፣ ብገዛ ትመዝኖ እንተ ደኣ ኣለኻ ንስኻ ንሓደ ሰብ፣ ንስኻ መጀመርያ ከምዚ ኸማይ ናይ ኣተሓሳስባ ስንኩል ኢኻ። ኣብ ናይ ኣተሓሳስባ ዊልቸር ኮፍ ኢልካ ኣለኻ ማለት እዩ። So መጀመርያ እዚ ሰብ እዚ ከመይ ኣተሓሳስቡ፣ ከመይ ዓይነት ቃላት እዩ ዝዛረብ፣ ከመይ ግዜኡ ብኸመይ ይጥቀመሉ፣ በዓል መን እዮም ከ፣ ከመይ ዓይነት ኣተሓሳስባ ሓሳባት እዩ ከ ዘመንጩ ኢልካ መጀመርያ ምዘኑ ነቲ ሰብ ብደንቢ ግዜ ሂብካ ማለት እዩ። እዚ ዝብለኩም ዘለኹ ብሓንሳብ ዝኸውን ነገር ኣይኮነን። ግዜ ይደሊ፣ ግዜ ይወስድ። ስለዚ ግዜ ሂብና፣ ህድእ ኢልና ሓሲብና ክንገብሮ ዘለና ኮይኑ ይስምዓኒ ኣነ ከም ሳይሞን። ስለዚ ንስኻ ነብስኻ ካብ ስንክልና፣ ካብ ናይ ሓሳባት ስንኩልካ ምዃን ንክትድሕንሲ ነቲ ሰብ ብገዛእ ኣተሓሳስብኡ ምዘኖ፣ ብገዛእ ርድኢቱ ምዘኖ፣ ንዓኻ ክሕሸካ ማለት እዩ። ነቲ ሰብ እኮ ርድኢቱ ይጠቕሞ ይጎድኦ፣ ንዕኡ ንዓኻ ዋላ ሓንቲ፣ ዋላ ሓንቲ ዝጎድኣካ የለን፣ ዝጠቕመካ የለን። ንዕኡ ኢኻ ትጠቕሞ ወይ ትጎድኦ። ንዕኡ ብርድኢቱ ተመዚንካ ግን ንዓኻ ነብስኻ ትጥቀም ኣለኻ። እዚ ሰብዚ ሕማቕ እዩ ዝብል መደምደምታ ተወሲድካ ክትርሕቆ ኢኻ፣ ካብቲ ጉድኣት ናቱ ክትድሕን ኢኻ። ጽቡቕ እዩ ተልካ ክትስሕቦ ኢኻ። እቲ ሳልሳይ ጠቓሚ ነገር ግን ከኣ ካብ ናይ ኣተሓሳስባ ዊልቸር ከምዚ ናተይ ምቕማጥ ከኣ ክትድሕን ኢኻ ማለት እዩ። ስለዚ እንታይ ኣነ ንሰብ ብደገ ዝመዝን ሰብ ሕጽር ዝበለ ናይ ኣተሓሳስባ ስንክልና ዘለዎ ሰብ ጥራይ እዩ። ምኽንያቱ ሰብ ብሓሳብ እዩ ዝምዘን፣ ብሓሳብ እዩ ዝነብር፣ ብሓሳብ እዩ ከዓ ዝምዘን። እዞም ኩሎም ህይወትና ኣቕሊሎም ዘለዉ ካብዛ ሕጂ ኣነን ንስኹምን ኣነን ኣሕዋተይን ኣነን ተመልከተይን ንራኸበሉ ዘለና ካሜራ ጀሚርካ ብምንታይ ዝተፈጥሩ እዮም? ብሓሳብ ዝተፈጥሩ እዮም። ስለዚ ወዲ ሰብ እንታይ ሓሲቡ እንታይ ክገብር ከም ዝኽእል እዩ። ጀስት እዚ ሓወይ፣ እዚ ካሜራማንሲ፣ እዚ ነጋ ሓወይሲ ኣብ ቀረባ ርሕቀት ኮይኑ ምሳኹም ከራኽበኒ ክኢሉ ኣሎ። So እዚ ክገብር ዝኸኣለ ወዲ ሰብ ብደጊ፣ በከዳድንኡ፣ ብመኪንኡ፣ ብገዝኡ፣ ብስድርኡ ተመዚንካዮ፣ ንስኻ ኢኻ ወዲቕካ ዘለኻ፣ ናትካ እዩ እቲ ፌለሪቲ ማለት እዩ። ስለዚ ሰብ ደጋዊ መምዘኒ የብሉ። ምኽንያቱ እቲ ሰብ ዝጸሓፎ ወረቐት መጽሓፍ ከማን ብደጋዊ ትርኢት ኣይምዘንን። በቲ ሓሳብ ናይቲ ደራሲ፣ በቲ ኣይድያ ናይቲ ደራሲ፣ በቲ ክሓልፎ ደልዩ ዘሎ መልእኽቲ፣ በቲ ኣብቲ ሕብረተሰብ ዘምጽኦ ጽልዋ እዩ ዝምዘን። ናይቲ ደራሲ ህይወት ብዘየገድስ ካልእ ነገር ክኸውን ይኽእል እዩ። ንዓና ዘገድሰና ግን እንታይ እዩ? እቲ ሓሳብ ናይቲ ደራሲ እንታይ እዩ? ንመን እዩ ክረክብ ደልዩ ዘሎ? ብዝግባእ ከ ረኺብዎ ድዩ እቲ ዕላምኡ ወይስ ፈሺሉ እዩ? ተፈሺሉ ከ ከመይ ገይሩ ክኣርዮ ኣለዎ? በዚ መንገዲ እዚ ኢና ክንወስዶ ዘለና ማለት እዩ። ስለዚ ወዲ ሰብ ፈጺሙ ብደገ ክምዘን የብሉን ዝብል ርድኢት ኣለኒ። ናይ ብሓቂ ሰብ ብደጊኡ ክትመዝኖ ኣይከኣልን እዩ። ምናልባት ጥዑይ እናመሰለ ተንኮለኛ ሰብ ኣሎ፣ ክንደይ ዘይቀርብ ሰብ ዘይርዳእ እናመሰለ ከዓ ክንደይ ቁም ነገር ዝገብር ሰብ ዝሕግዝ ከዓ ኣሎ ብዙሕ ሰብ። ስለዚ ሰብ ብደጊኡ ክምዘን የብሉን በሃላይ ብፍጹም። ናይ ብሓቂ ምናልባት ተወሳኺ ሓሳብ ይህልወካ ክቡር ሓው? ጽቡቕ ሳይሞን ሓወይ፣ ኣነ እታ ሓሳብ ምስ ኣምጻእኽዋ ሳይሞንስ እንታይ ኮን ክብል እዩ ኣብዛ ኣርእስቲ ኢለ ነይረ። በቃ ከምቲ ዘጸበኽዎ እዩ። ብልክዕ ንሕና በተሓሳስባና ኢና ክንምዘን ዘለና። ሰብ ፍጡር ከማኻ ወዲ ኣዳም ዝኾነ ክመስል ይኽእል እዩ። ዝተፈላለየ ዓይነት ቁመና ክህልዎ ይኽእል እዩ። ዝተፈላለየ ዓይነት ድሕረ ባይታ ክህልዎ ይኽእል እዩ። እቲ እስኻ ኣብ ርእሱ ዘሎ ነገር ኢኻ ክትፍትሽ ዘለካ። ምስሉ ርኢኻ ብዙሕ ነገር ክትከስር ትኽእል ኢኻ። ምናልባት ደይ ጽሩይ ክኸውን ይኽእል እዩ። ሜይቢ ከምቲ ንዓኻ ድምስጥ ሰብ እውን ደይ ክኸውን ይኽእል እዩ። ርእይ ኣቢልካ እንድሕሪ ከምቲ ንስኻ ዘይተጸበኻዮ ብደጊኡ ክስታይ ተቢልካ እቲ ክቡር ነገር ክትከስሮ ኢኻ ማለት እዩ። ኣፍ ክኽፈት ከሎሲ ኣእምሮ ወዲ ሰብ ይረአ። ይረአ፣ ናይ ብሓቂ። ኩሉ ሰብ ኣብ ጥቓኻ ዘሎ ጠጠው ኢሉ ዝተፈላለየ ዓይነት ኣቋውማ፣ ዝተፈላለየ ዓይነት ቁመና ክህልዎ ይኽእል እዩ፣ ዝተፈላለየ ዓይነት ትሕዝቶ ክህልዎ ይኽእል እዩ። ከይተዛረበ መን እዩ እንታይ እዩ ክትፈልጦ ኣይትኽእልን ኢኻ። ምስ ተዛረበ ኢኻ ንኣተሓሳስብኡ እትርእዮ። ምናልባት እቲ ደጋዊ ነገር ንግዜኡ መስሓቢ መቕረቢ ክኸውን ይኽእል እዩ። እቲ ቀጻልነት ዘለዎ፣ እቲ ቀጻልነት ክሕዘካን ከንብረካን ዝኽእል ግን ኣተሓሳስባ ጥራይ እዩ። ክቡር ብሉጽ ኣተሓሳስባ ካብ ዝኾነ ይኹን ናይ ሕብረተሰብ ክመጽእ ይኽእል እዩ ሰብ። ካብ ዝኾነ ይኹን ዕድመ እውን ክመጽእ ይኽእል እዩ። ስለዚ ክትከስብ እንድሕር ኾንካ፣ ዕቤት ክትውስኽ እንድሕር ኾንካ፣ ንሰብ ምጥማት ገዲፍና ንኣተሓሳስባ ንርእሱ ጥራይ፣ ነቲ ካብኡ ዝወጽእ፣ እቲ ኣብኡ ዝርከብ ጥራይ ኢና ክንጥምት ዘለና ዝብል ኣተሓሳስባ እዩ ዘለኒ። ናይ ብሓቂ። ምኽንያቱ እቲ ክቡር ነገር ኣብ ርእሱ እዩ ዘሎ። ምናልባት መጠንቲ ብልጫ ኣብ ርእሱ ዘሎ ኣብ ደጋዊ ነገራቱ ካ ትጽበ ኢኻ። ኣብ ገግዜኡ እዩ ግን ዝኸውን። ምናልባት ብሉጽ ሓሳብ ኣለዎ፣ ትሕዝቶ ደይክህልዎ ይኽእል እዩ። ብሉጽ ሓሳብ ሃልይዎስ ግን ትሕዝቶ የብሉን ኢልካ ናብቶም ትሕዝቶ ዘብለጭልጭ ዘለዎም ሰባት ክትከይድ ክደፋፍኣካ ይኽእል። ኖ፣ ሎሚ ብሉጽ ሓሳብ ኣለዎ፣ ሓሳባቱ እንዳዓበየ፣ እንዳተደመረ፣ እንዳወሰኸ ክኸይድ ከሎ፣ ጽባሕ ንግሆ እቲ ክህልዎ ዝግባእ ነገራት ንሰብ እኮ ኣተሓሳስባ ሃልይዎ ውጽኢት እውን ክህልዎ ኣለዎ። ኣብ ተግባር ንዕለታዊ ህይወቱ ክንቀሳቐሰሉ ክነብረሉ ዘለዎ ነገርስ የድልዮ እዩ ሰብ። እሶም ግን ሎሚ ኣይረኣኻዮን ጽባሕ ኣይህልዎን እዩ፣ ሎሚ የብሉን ጽባሕ ኣይህልዎን እዩ ማለት ኣይኮነን። እቲ ሎሚ ኣለኒ ዝብል ዘሎ ሰብ እኮ ትማሊ ኣይነበሮን። ናይ ብሓቂ። እቲ ሎሚ ኣነ ሓያል እየ፣ ኣነ ብዙሕ ነገር ክገብር ይኽእል እየ፣ ክስማዕ ይኽእል እየ ዝብል ዘሎ ሰብ እኮ ትማሊ እኮ ኣይነበረን። ግን ግዜ እንዳተደመረ፣ ዕድመ እንዳወሰኸ፣ ተመክሮ እንዳመጸ ክመጽእ ከሎ፣ እቲ ኩሉ ነገርስ ንሪኦ ዘለና ይህልዎ ማለት እዩ። ስለዚ ካብ ዝኾነ ክፋል ናይ ሕብረተሰብ፣ ካብ ዝኾነ ክሊ ዕድመ ብሉጽ ሓሳብ ክመጽእ ይኽእል እዩ። በቲ ግዜያዊ ዘብለጭልጭ ነገር ብኡ ጠሚትና ንሓደ ሰብ ክነኽብሮ፣ ንሓደ ሰብ ክንርሕቆ የብልናን እየ ዝብል ማለት እዩ። ናይ ብሓቂ ብሉጽ ሓሳብ እዩ ክቡር ሓው። ናይ ብሓቂ ከምዚ ክትብሎ ዝጸናሕካ ኩሉ ግዜ ወዲ ሰብ መምዘኒኡ ርእሱ እንተ ደኣ ኮይኑ ኣከዳድንኡ፣ ቤቱ፣ ኩሉ ነገራቱ ዘገድስ ኣይኮነን። ምኽንያቱ ጽባሕ ንግሆ ከምጽኦ እዩ። ጽባሕ ንግሆ ብምንታይ ይበልጸካ ኣይትፈልጥን ኢኻ። ከምዚ ምናልባት እዞም ከምኡ ዓይነት ኣተሓሳስባ ዘለዎም ሰባት እንታይ ትብል ስቶሪ ኣላ፣ ናይ ማንቲለን ጎቤን ስቶሪ ኣላ ዘዕበየትና። ማንቲለ ኣይትቕድመንን እያ ቀስ ኢላ እንድያ፣ ጎቤ ኣይትቕድመንን እያ ቀስ ኢላ እንድያ ትኸይድ ኢሉስ ደቂሱ እቲ ማንቲለ ኣብ ገረብ ደቂሱ። ካሮት ብዙሕ በሊዑስ ኣብ ገረብ ደቂሱ። እታ ጎብየ ቀስ እንዳበለት ኣብቲ ዝድለ ቦታ በጺሓ ማለት እዩ። ስለዚ ሰላሕ እንዳበለስ ኣበይ ደረጃ ይበጽሕ ኣይትፈልጦን ኢኻ። ኩሉ ግዜ ኸኣ እንታይ እዛ ፍጥረትና እዛ ኣምላኽ ንባዕሉ ብሓሳብ እዩ ፈጢርና። መጀመርያ ቃል ነበረ። ቃል ነበረ፣ እወ። እቲ ቃል ከኣ ስጋ ኾነ እዩ። ስለዚ ሕጂ እንታይ እዩ? ሓሳብ ቀሊል ነገር ኣይኮነን። ሓሳብ ንዝሓስብ ወዲ ሰብ ይሓስብ እዩ። ስለዚ ወዲ ሰብ ካብ ኩሎም ፍጡራት፣ ካብ እዞም ኣብ ዓለም ዘለዉ ፍጡራት ዝኸበረ ስለምንታይ ተልካኒ፣ ናይ ምሕሳብ ዕድል ወይ ከዓ ብልጫ ስለ ዘለዎ እዩ። ስልጣን ስለ ዘለዎ እዩ። ስለዚ ሰብ ዘይሓስብ ተኾይኑ ካብዞም ኣብዚ ከባቢ ክንሪኦም ፀናሕና ኣድገ በቕሊ ምናልባት ዘፍሊ እውን ዘይክህልዎ ይኽእል። ስለዚ ካብኦም ዝፈልየና ንሕና እንታይ እዩ? ኣተሓሳስባና እዩ። እንድሕር ሓሲብና ከዓ እንታይ እዩ? ስራሕ ኣሎ። ልክዕ ኣብዛ ናይ ሚካኤል ኣዳም፣ በዛ ኣጋጣሚ እዚ ንኢንጂነር ሚካኤል ኣዳም ከመስግኖ ይፈቱ። ናፖሊዮን ሂል ሕሰብ እሞ ክትፍትን ዝብል መጽሓፉ ክትርጉማ እንከሎ፣ እሳ እቲ ቀንዲ ትሕዝቶኣ እንታይ እዩ ዝብል? ሕሰብ እሞ ክትፍትን እያ ትብል። ዋላ ኣርእስታ እታ መጽሓፍ። ናይ ብሓቂ እንታይ መሲጣትኒ? ሰብሲ ብገንዘቡ ዘይኮነ ዘፍትንሲ ብሓሳቡ እዩ ዘፍትን። ማዕረ ክንደይ ሓድሽ ሓሳብ ከመንጩ ይኽእል? ማዕረ ክንደይ ሓድሽ ሓሳብ ክፈጥር ይኽእል? ማዕረ ክንደይ ከተግብሮም ከ ይኽእል? ስለዚ ኣተሓሳስቡ እዩ ምንጪ ሃፍቱ ንወዲ ሰብ። እቲ ሓሳብ እዩ ንወዲ ሰብ ከም ዝህፍትም ዝገብሮ። ንሱ እዩ ዝህፍትሞ፣ ንሱ እዩ ገንዘብ ዝቕየር። እቲ ሓሳብ መጀመርያ እቲ ሓሳብ ኣምጻዮ እሞ ደሓር ግዜኡ ሓልዩ ኣብ ትሕተ ውነኻ ኣስፍሮ። ጽባሕ ንግሆ እኮ ኣነ ከምዚ ደራሲ ክኸውን እየ በል። ከይገርመኩም ኣነ ነዚ ፕሮግራም ከዳሉ ምዃነይ ቀደም ብንእስነተይ ከለኹ ይሓልሞ ነይረ። ሕጂ ስቕ ኢሉ ዝመጽእ ገለ ነገር ኣይኮነን። ኣነን ህድሞናን ተራኺብና ገለ ንገብሮ ዘለና ነገር ኣይኮነን። ካብ ንእስነተይ ዝሓልሞ ዝነበርኩ ግዜ እዩ እዚ። ምናልባት እቲ ቦታ፣ እቲ ባክግራውንድ፣ እቲ ግዜ ተቐያይሩ ኣሎ እምበር፣ ናይ ንእስነተይ ሕልሚ ኣብ ዓራተይ ኮይነ ዝሓልሞ ዝነበርኩ ቦታ እዩ እዚ። ምናልባት መደባት ከዳሉ ኣብ ቲቪ ኤረ፣ ኣብ ድምፂ ሓፋሽ ኤርትራ ከምኡ ዓይነት መደባት ከበርክት ሓሳብ ነይርኒ ከም ውልቀ ሰብ። ስለዚ እዚ ሓሳብ እዚ ተቐይሩ ተለዊጡ እዩ ኣብዚ ከባቢ መደባት ከዳሉ በቂዐ ዘለኹ ማለት እዩ። ስለዚ ሕጂ እንታይ ማለት እየ? እቲ ሓሳብ መጀመርያ ሓሰቦ። ሓሳባት ኣይትንዓቕ። ክላ ኣነ ከምዚ ክገብር ኣይክእልን እየ ኣይትበል። ክትገብር ትኽእል ኢኻ፣ ተዋሂብካ እዩ ስልጣን። ምኽንያቱ ካብዞም ኩሎም ኣብ ዓለም ዝተፈጥሩ ፍጡራት ንስኻ እቲ ዝበለጸ ፍጡር ኢኻ። ምስ ገረብ፣ ምስ ዓሳ፣ ምስ ሓርማዝ፣ ከብቲ፣ ምስ ላም ኣወዳድራ ነብስኻ። ምስ ከማኻ ወዲ ሰብ ኣይኮንካን ተወዳድራ ነብስኻ። ምስ መን ተወዳድራ መሲልካ? ምስቶም ካልኦት ከማኻ ኣብ ዓለም ቦታ ተዋሂቦም ዘሎ ፍጡራት። ምናልባት ነብስኻ ምስ መን ተወዳድራ መሲልኩም? ምስ ከማኻ ሰባት ዘይኮነ፣ ምስቶም ካልኦት ህይወት ዘለዎም ግን ከኣ ከማኻ ክዛረቡን ሓሳቦም ክገልጹን ዘይክእሉ ፍጡራት ተወዳድርካ። እሞ ንስኻ ሽዑ ማዕረ ክንደይ ብሉጽ ምዃንካ ክርዳእካ እዩ። ካልኣይ፣ ሓሳብካ ኩሉ ግዜ ኣይትንዓቆ። ኣነ ከምዚኦም ከምዚ ክገብር ኣይክእልን እየ ኣይትበል። ኣነ ስንኩል እየ። ኩዕሶ ካብ ምጽዋት ዝኽልክለኒ መን እዩ? ርእሰ ግን ክኣምን ኣለዎ መጀመርያ። ስንኩል እየ። መኪና ካብ ምዝዋር ዝኽልክለኒ መን እዩ? ርእሰይ ክኣምን ኣለዎ መጀመርያ። ነፋሪት ካብ ምዝዋር ዝኽልክለኒ ሰብ ዋላ ሓደ የለን። ነፋሪት ክዝውር ይኽእልን ፈረቓን ከማን። እዚ ዝውልቸር ዘለኹ ገለ መለ ገለ ኣይትኻዩ። ኣብዚ ምስ ኣመንኩ ካልእ ትርኢት ክትርኢ ትኽእሉ ኢኹም። ሕጂ እንታይ ኩሉ ግዜ እቲ ዝመጸካ ሓሳባት ኣይትንዓቆ፣ ኣኽብሮ፣ ንሓሳባትካ ቫልዩ ሃቦም ብዝግባእ። ኣነ ከመይ ኢለ ከምዚ ክገብር ኣይትበል። ክትገብር ትኽእል ኢኻ። ምኽንያቱ እቲ ሓሳብ ዝመጽእ ካብ ኣምላኽ እዩ። ካብ ኣምላኽ ዝመጽእ ሓሳባት፣ ኣምላኽ ከኣ ዘይትገብሮ ሓሳባት ኣይበካን። ስለዚ ኣነ ነፋሪት ክዝውር ተደልየ፣ I can። ምናልባት ኤርፎርስ ከይድካ ተማልኦ ሕግታት ክህሉ ይኸውን፣ ንዕኡ ማሊእካ ከኣ መርከብ ክዝውር እኽእል እየ። ሓይሊ ባሕሪ ትኸይድ፣ ምስኦም ተማልኦ፣ ምናልባት ሕግታት ክህሉ ይኽእል ይኸውን፣ ይከኣል እዩ። I can do it። ግን I can do it። እዚ ክትእምኖ ኣለካ። መኪና ምዝዋር ቀሊል ከቢድ ገለ መስሎ ንኸውን ነዞም ስንኩላን ኣሕዋተይ ካልትፎ ዝደሊ መልእኽቲ ምናልባት ቀሊል እዩ፣ ከቢድ ኣይኮነን ንዓኹም። ኩዕሾ ምጽዋት ቀሊል እዩ፣ ከቢድ ኣይኮነን ንዓኹም። እንታይ ደኣ ዝቕየር? ሲስተም ኢኻ ትቕይር። ምናልባት እሶም ብእግሮም ኩዕሶ ክቐልዑ ከለዉ፣ ንስኻ እግሪ የብልካን ብኢድካ ትቐልዕ። That's it። ምናልባት ብእግሮም መኪና ኩርሴነ ኣችላተረ ብእግሮም ዝረግጹ ተኾይኖም፣ ኣውቶማቲክ ንቕበላ እታ መኪና። ስቴርስኻ ጥራይ ሓዝ። ተወዲኣ። ዘዊርካያ ኣለኻ ማለት እዩ። ስለዚ ነቲኦም ዝመጹኻ ሓሳባት ክብሪ ሃቦም። ሰባት ከምዚ ክትገብር ክብሉኻ ከለዉ፣ ዋይ፣ ኣነ ደኣ ከመይ ገይረ ከምዚኣ እንድየ ኣይትበሎም። ኦኬ በሎም፣ ሕራይ በሎም። ሽዑ ኣብ ፕራክቲክ ኣብቲ ኣእምሮኻ እዩ እምኖ ክትገብሮ ከም ትኽእል። ኣነ ሕጂ ህድሞና ነባሪት መደብ ክብሉኒ ከለዉ፣ መጀመርያ ደዊሎም ከምዚ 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 መደብ ኣሎ ምስ በሉኒ ኣይተማታእኹን። ምኽንያቱ ናይ ውሽጢ ሕልሚ ስለ ዝኾነ፣ ናይ ውሽጢ ሕልሚ ስለ ዝኾነ ውሽጢ ሒዘ ስለ ዝጸናሕኩ ክገብሮ እኽእል እየ ኢልካ እምኖ። ነዚ መጀመርያ ኣብ ለይቲ በይንኻ ኮንካ ሰብ ኣብ ዘይብሉ ክገብራ እኮ እኽእል እየ። ጸገም የለን። ሕጂ ኣነ ኣይተማታእኹን፣ ምኽንያቱ ናይ ውሽጢ ሕልሚ ስለ ዝነበረ ደዋዊልና ኢሂን ምሂን እንዳተዛዘብና እንዳተማኸርና ከዓ ኣብዚ ደረጃ ዝበጽሕ ኢና ትርእዩኒ ኣለኹም ማለት እዩ። ሕጂ ሓንቲ ዓባይ ወይ እንተ ከስመረላ ዝደለኻ ነገር መንገዲ እንታይ እዩ? ኩሉ ግዜ ሕልምኻ ንሰብ ኣይትንገሮ። ሕልምኻ ብዙሕ ሰብ ክፈልጦ የብሉን። እንታይ ማለት እዩ? ከምዚ ንኣብነት በዛ ሒዝያ ዝጸንሓ ኣብነት ከይድሲ ህድሞና ምስ ደወሉለይ፣ ከምዚ እኮ ደዊሎምለይ ኣለዉ፣ ጽባሕ ስእሊ ኣለኒ ምስ ህድሞና እንተ ኢለያ ንማሳ፣ ከይተላለኻ ከመይ ጌርካ ክትብለካ እያ? ንድሕሪት ክትምለስ ኢኻ። ንስኻ እንታይ ክትገብር ኣለካ? ንበይንኻ ኮንካ፣ ኖ፣ ጽባሕ ክሰርሕ እየ፣ ክኽእል እየ ክትብል ኣለካ። ንኣዕሩኽትኻ፣ ንስድራ ቤትካ፣ ንፈተውትኻ እቲ ዘይንቡር ሕልምኻ ኣይትንገሮ። እንታይ ማለት እየ መሲልኩም? ንሓደ ዓርክኻሲ፣ ኣነስ ንሓደ ዓርከይሲ ከምዚ መኪና ክዝውር ይኽእል እኮ እየ። ኣነ ኖርማል እኮ ኩዕሶ ክጻወት እኽእል እየ ኢለ ምናልባት ክስሕቐኒ ጥራይ እዩ ዝኽእል። ስለዚ እንታይ እዩ? ኣብ ርእሰይ ግን ሒዘ ይጸንሕ። ሽዑ እንታይ ይገብር መሲልኩም? መኪና ክዝውር እንታይ የድልየካ? እመሃር። ኣችላተረ ከመይ ጌርካ ትህባ፣ ፉርሴነ ከመይ ጌርካ ትህባ፣ ማርሺ ከመይ ጌርካ ትእቱ፣ መቐነት ብግቡእ ክትገብር ከም ዘለካ፣ እቲ ዘድሊ ኣጋዊ ነገር ናይታ መኪና ኩሉ ተማሂረ ይጸንሕ። ስለዚ ንዕኡ ተማሂረ ምጸናሕኩ፣ ብዛዕባኡ እየ ምስቲ ዓርከይ ዘዕልል። ዋልስ ከመይ ገይሩ ፈሊጥዎ እዚ? ኢሉ ሰው ይግረም። ዋላ እንተ ኣዕለልካዮ ጸገም ኣይምጽእን። ንኣብነት፣ መሻርኽተይ ሕጂ ሓደ ዓርከይ ነይሩ፣ እንታይ ይበሃል እንደ መብዛሕትኡ ግዜ ኣብ መኪናስ ኣብ መንገዲ እንዳኸደት ትኣቢ፣ ተኸይና እዛ መኪና፣ ምኽንያቱ እኮ ኣይፍኩስላ ዝኸውን። ወይ ከዓ ፍሬን ዓብዮ ተየለኻ ዶ ገለ ከምኡ ሕጂ ኣብቲ ውሽጢ ኣቲኻ እሎም ከለኹ ይግረሙ ነይሮም እቶም ኣዕሩኽተይ። ስለዚ ሕጂ እንታይ እዩ? ነቲ ሓሲብካዮ ዘለኻ ሕልሚ መጀመርያ ትኽክል እዩ። ኩሉ ሕልሚ ትኽክል እዩ። እውን ዋላ ክትነፍር ትኽእል ኢኻ። ዋላ ከም ርግቢት ክትነፍር ትኽእል ኢኻ፣ እመኑኒ። ግን ኣእምሮኻ ክኣምን ክኽእል ኣለዎ። I can fly። ዝኾነ ይኹን ነገር፣ ዝኾነ ይኹን ነገር ሓንጎለይ እንተ ደኣ ኣሚንዎ፣ ሓንጎለይ እንተ ደኣ ኣሚንሉ ተቐቢልዎ ክገብር ይኽእል እየ። ክነፍር ይኽእል እየ፣ ክጎይ ይኽእል እየ፣ ይኽእል እየ። ግን እቲ ዘገድስ ኣእምሮኻ ተቐቢልዎ ድዩ? ሽዑ ኸ ንስኻ ኸ ናትካ በርክቶ ኸ እንታይ ክኸውን፣ ብኸመይ ኢኻ ክትጎይ ትደሊ ዝብል ሕቶ እዩ ክምለስ ዘለዎ። ስለዚ ሕጂ ነቶም ዝመጹኻ ሓሳባት ኩሉ ግዜ ኣይትንዓቆም። ብፍላይ ስንኩል ኮንካ ኸኣ የጋጥም እዩ። ኣነ እኮ ምስ ኣዕሩኽተይ ከምዚ ክኸይድ ኣይክእልን እየ፣ ከምዚ ቦታ እኮ ክኸይድ ኣይክእልን እየ ክትብል የብልካን። ኣቐዲምካ ፈሊጥካ ክትጸንሕ ኣለካ ነቲ ቦታ። ምናልባት ካብቶም ዝኸዱ ድዩ፣ ብማስ ሜድያ ድዩ፣ ብደርፊ ድዩ፣ ብፊልም ድዩ፣ ብዝተፈላለየ መንገዲ ነቲ ንሶም ከይድናዮ ርኢናዮ ዝብሉኻ ቦታታት ቀዲምካ ልዕሊኦም ሓሊፍካ ክትጸንሕ ኣለካ። ብፍላይ ብማስ ሜድያ እንተኾይኑ ኸኣ እንታይ እዩ፣ ከምዚ ልዕሊኦም ሓሊፍካ ንኽትጸንሕ ዕድላት ይህበካ እዩ እንድሕር ኣስተውዒልካሉ። እቲ ቦታ ብደንቢ ጽቡቕ ተሪኢኻዮሲ ልዕሊኦም ከም ትኸውን ዕድላት ይህበካ እዩ። ስለዚ ኣነ ክገብሮ ዘይክእል ነገር የለን። የለን በቃ። የለን። ሓንቲ ዘይክእላ ነገር ኣላ፣ ንሳ ከዓ እቲ ኣይክእልኒ ወይ ኣይገብርኒ ትብል ቃል ምውፃእ ካብ ኣፈይ ፊኒታ። እዚኣ ውድእቲ። ብዙሕ ነገር መጀመርያ ኣብ ኣእምሮኻ ሓሳብ ምስ መፀ ሓንጎፋ ኢልካ ትቕበሎ። ዝኾነ ይኹን ከምዚ ዝኾነ ይኹን ጋሻ ሓንጎፋ ኢልካ ትቕበሎ። ነቲ ኣብ ኣእምሮኻ ዝመፅእ ሓሳብ ከዓ ኢድካ ዘርጊሕካ ሓንጎፋ ኢልካ ተቐበሎ። እዚኣ ሓንቲ። ካልኣይ ነቲ ዝመፀካ ጋሻ እንታይ ትገብሮ? እግሩ ተሓፅቦ፣ ምግቢ ተቕርበሉ፣ ዝዓርፈሉ ቦታ ትዳልወሉ። ነቲ ሓሳብ ከዓ ከምኡ ቫልዩ ሃቦ። ደን ሽዑ ነቲ ጋሻ እንታይ ትገብሮ? መምፅኡ ትሓቶ። ንምንታይ ኢኻ መፂኻ ዘለኻ? ደሃይ ክሓትት ድዩ መፂኡ? ወይስ መልእኽቲ ሒዙ ድዩ መፂኡ? ወይስ እንታይ መምፅኡ ትሓቶ? ንምንታይ ዕላማ እዩ ዝሓሳብ ኣምፂዎ ንኣምላኽ ኣባኻ? ሕተቶ። ደን ሽዑ እቲ ዕላማ ክንገረካ እዩ። እቲ ዕላማ ምስ ተነገረካ እንታይ ትገብር? እሞ ነዚ ሓሳብ እዚ ክገብሮ ክእል እየ ትብል። ክትገብሮ ዘይትኽእል እንተኾይኑ ምናልባት ናትካ ዘይኮነ ሓሳብ እንተኾይኑ ኣምላኽ ባዕሉ ክመልሰካ እዩ። ሕጂ እዚ ሓሳብ እዚ ናትካ ብዝኮነ ምስ ተቐበልካዮ ክትገብሮ ትኽእል ኢኻ። ኣሚንካ ኣለኻ፣ ወዲእካ። የእምሮኻ ንዝኣመኖ ነገር ንኽትግብር ዋላ ሓንቲ ዝጽግሞ ነገር ኣይኮነን። በዚ ኢና ኸዓ ደቂ ሰባት ንፍለ ካብ ካልኦት ፍጥረት። ካልኦት ፍጥረት ከማና ህይወት ኣለዎም፣ ከማና የስተንፍሱ፣ ይበልዑ፣ ይነብሩ፣ ይዋሰቡ፣ ይድቅሱ፣ ይትስኡ። ንሕና ብሓንቲ ነገር ንፍለ፣ በተሓሳስባ። ኣተሓሳስባና ከ እንታይ ማለት እዩ? ዝሓሰብናዮ ነገር ኩሉ ክንፍጽም ንኽእል ኢና። እቲ ኣብ ኣእምሮና ዘሎ ሓሳባት ኣብ መሬት ከነውርዶ ይከኣል እዩ። ቁኑዕ ሓሳብ ዝኾነ። ቁኑዕ ሓሳብ ዝኾነ ማለት እየ። ማለት እቲ ሰናይ ዝኾነ ሓሳብ ማለት እየ። ንሰባት ዘይጎድእ ወይ ንዓኻን ንሰባት ዘይጎድእ፣ ንሰባት ዘይሃሲ፣ ንሕብረተሰብ ንሃገር ዘይሃሲ እንተ ደኣ ኮይኑ ኣብ መሬት ክወርድ ይኽእል እዩ። ስለዚ ሰናይ ሓሳብ ሕሰብ ኩሉ ግዜ። ሰናይ ዝኾነ ሓሳብ ሕሰብ ማለት ንሰባት ዝጠቅም። ኩሉ ግዜ ፖዚቲቭ ቲንከርስ ክንከውን ኣለና። ኣብ ኣእምሮና እንታይ ክምላእ ኣለዎ መሲልኩም? ሰናይ ዝኾነ ሓሳባት ክምላእ ክኽእል ኣለዎ። ኣብ ኣእምሮናስ ሰናይ ዝኾነ ሓሳባት ከመንጩ ክኽእል ኣለዎ። ኣነ ብዛዕባ ዘለኒ ዲስኣቢሊቲ፣ ብዛዕባ ዘለኒ ጸገማት፣ ብዛዕባ ዘለኒ ብድሆታት ሰናይ ዘይሓስብ እንተ ደኣ ኮይነ፣ ከላስ ዝኾነ ነገር ክገብር ኣይክእልን እየ። ብዛዕባ እቲ ዘለካ ብድሆ፣ ብዛዕባ እቲ ዘለካ ጸገማት፣ ብዛዕባ ዘለካ ሽግራት ጽባሕ ንግሆ ንጽቡቕካ ምዃኑ ሕሰብ። ከምዚ እንተኾይኑ ክትገብሮ ዘይትኽእል ነገር የለን። ክነፍር እኽእል ኢልካ ሓደ ሰብሲ ይግበር። ስለምንታይ ዝግበር? ኣእምሮኻ እንድሕር ኣሚኑ ትኽእል ኢኻ። ሰናይ ሓሳብ እንድሕር ሓሲብካ ትኽእል ኢኻ። ስለዚ መጀመርያ እቲ ክንገብሮ ዘለና ነገር እንታይ መሲልኩም? የእምሮና ሰናይ ክሓስብ ኣለዎ። ንዝመፀ ሓሳብ ኩሉ እሺ ኢልና ክንቅበል ኣለና። ንንረኽቦ ናይ ስራሕ ዕድላት ዝኾነ ይኹን ከይነዓቕና እሺ ኢልና ክንሰርሕ ኣለና። ምስ ዝኾነ ይኹን ሰብ ዝኾነ ይኹን ዓይነት ባህሪ ይሃልዎ እሺ ኢልካ ስራሕ። ሽዑ እቲ ሰብ ኣይኮነን ዓስቢ ስራሕካ ክኸፍለካ፣ ስራሕካ ገዛእ ርእሱ ክኸፍለካ እዩ። ሽዑ ክትዓቢ ኢኻ፣ እቲ ለውጢ ሽዑ እንዳረኣኻ ክትከይድ ኢኻ። That's it። በቃ በል ወዲ ሰብ በተሓሳስቡ ካብ ኣብዚ ዓለም ዘለዉ ፍጡራት ኩሎም ይፍለዩ ማለትና እኮ ስለ ዝሓስብ ይፍለዩ ማለትና ጥራይ ኣይኮነን፣ ስለ ዝዛረብ ይፍለዩ ማለትና ጥራይ ኣይኮነን። ሓሲቡ ተበጊሱ እንተ ደኣ ሰሪሑ ዝኽልክሎ የለን ማለትና እዩ። ብናተይ ርድኢት ከምኡ እዩ ከዓ ብትኽክል። ስለዚ ክቡራትና እንታይ እዩ እቲ ኩሉ ግዜ እቲ ንሕና ንሓስቦ ዓጋቲ የብሉን። ንሕና ከመይ ንቕበሎ? ንሕና ኖ ኖ ንስኻ እኮ ክትሓዊ ኢኻ ጽባሕ ንጎ ኢልና ሓደ ሰብሲ ኦይ ኣንዳ ከመይ ጌርካ ሓዊ ጸገመይ ከቢድ እንድዩ ገለ እንተ ኢሉ ወዲኣ እታ ስራሕ ኣብኣ ተባላሻ ኣላ ማለት እዩ። እዋ ንኽብሪ ኣምላኽ እንድዩ፣ ኣምላኽ እንድዩ ከምዚ ገይረኒ፣ ኣምላኽ ከዓ ከሕውየኒ እዩ ክብል ኣለኒ። ስለዚ እንታይ የሕድረልካ መሲልኩም? ኣብ ነብስኻ እምነት ከም ዝህልወካ ይገብር። ኣብ ነብስኻ እምነት ምስ ሃለወካ ኢኻ ዝኾነ ነገር ንክትሰርሕ ትብገስ። ብኡ መጠን ክትሰርሕ ምስ ተበገስካ ከዓ ዓጋቲ የብልካን፣ ትዕወት። ከላስ እዚኣ እያ። ስለዚ ኣይንዓቆ በቃ ነቲ ዝመፀና ሓሳባት ክብረት ንሃቦ፣ ቫልዩ ንሃቦ። ምናልባት ተወሳኺ ሓሳብ እንተሊካ ክቡር ሓው፣ ትውስኾ ነገር እንተ ደኣ ሃልዩ። ኩሉ ኢልካዮ ኢኻ። ሓሳባት ወዲ ሰብ ክነዓቕ የብሉን። ዝመጸካ ሓሳብ ስቕ ኢልካ ሸለል ክትብሎ የብልካን። ኣብ ገዛ ኣብ ዝገበርካዮ ኢንተርቪው ኣብ መንፈሳዊ ህይወት ከመይ ክኸውን ኣሎ ቅርበትና ትብል ሕቶ ተሓቲትካ ኔርካ፣ ኣብኣ ድመለስካያ መልሲ። ክንፍለ የብልናን። ኣብ ኣምላኽ ዘለና ቅርበት ዝያዳ ክዓብን ክዓዝዝን ኣለዎ ኢልካ ተዛሪብካ ኔርካ። ብጣዕሚ። ኣብቲ መጽሓፍ ቅዱስ እንታይ ንረክብ? ዝበዝሐ ዝብሎ ዝጸናሕካ ቃል ኣነ ናብኡ ክዝክር ጸኒሐ ማለት እዩ። ነቲ መጽሓፍ ቅዱስ ክሳብ ክንደይ ተገዲስካ ተንብቦን ተማሂርካዮን ምዃንካ እውን ዝሕብር እዩ ማለት እዩ። ስለዚ ኩልና እውን ነዚ ክንስዕቦ Thank you. እየ ዝብል። ስንኩል ስለ ዝኾንካ ክትገብር ትኽእል ኣይትኽእልን ኢኻ ማለት ኣይኮነን። ወይ ዝተፈላለየ ዓይነት ቁመና፣ ኣነ ደጋግመ እያ እዛ ቃል እዚኣ፣ ከምኡ ስለ ንፈርድ ኢና። ኣብ ንውሒ፣ ኣብ ቁመት፣ ኣብ ድልዳሌ፣ ኣብ ግዝፊ፣ ከምኡ ብዙሕ ግዜ ስለ ዝለዓል እዩ ማለት እዩ። ከምኡ ኣይኮነን። እቲ እስኻ ኣሚንካዮ ዘለኻ ኣምላኽ እዩ ዝሰርሕ። እቲ እስኻ ትኣምኖ ዘለኻ እሱ እዩ ኣባኻ ሓዲሩ ነቲ ክኸውን ኣይክእልን እዩ ዝበሃል ነገር ክገብሮ ዝኽእል ማለት እዩ። ስለዚ እቲ ዝዓበየ ነገር ኣብዚኣ ጽቡቅ ጌረ ኣነ ከስምረላ ዝደሊ ምእማን፣ ምእማን ኣብ ኣተሓሳስባኻ፣ ምእማን ንሓሳባትካ፣ ምኽባር ንኣተሓሳስባኻ፣ ንሓሳባትካ፣ ልዕሊ ኩሉ ኸኣ እምነት ኣብ ፈጣሪኻ። እዚ ክኸውን እንድሕር ኮይኑ ኸኣ ቅንዕና ክህልወካ ኣሎ ከም ሰብ። ንኣምላኽ ኣምኖ እየ፣ ንኣምላኽ ፈትዎ እየ፣ ንኣምላኽ ስዕቦ እየ፣ ሽም ኣምላኽ ትጠቅስ ድሕሪ ኾንካ ብልብኻ ኸኣ፣ ምኽንያቱ እግዚኣብሔር ልቢ እምበር ካልእ ኣይርእን። ፈጣሪ ብጀካ ንልብና ንኻልእ ነገርና ኣይርእን እዩ። ንዕቤትና፣ ንቁመትና፣ ንግዝፍና፣ ንዝተፈላለየ ዓይነት ቁመና ናትና፣ ንዝተፈላለየ ድሕረ ባይታ ናትና ዝርኢ ኣምላኽ ኣይኮነን ዘለና። ንምንታይ እዩ ዝርኢ እንድሕር ኢልና፣ ንልብኻ እዩ ዝርኢ። ናትካ ሕልምታት፣ ናትካ ባህጊ፣ ናትካ ትምኒት። ኣነ እንዳተዛረብኩ ንዓኻ ሓሳባት ኣለኒ። ሰማዕኻኒ ኸዓ ሓሳባት ኣለካ፣ ወይ ኣብ ትዛረበሉ ግዜ ሓሳባት ኣለካ። ስለዚ ነቲ ኣብ ውሽጥኻ ዘሎ ኣተሓሳስባ ይፈልጦ እዩ፣ ንዕኡ እዩ ዝሪኦ። ንሕና ደቂ ሰባት ኣነ ካብዛ ቁመናኻ ወጻኢ ኣይርእን እየ ዘለኹ። ምስ ተዛረብካ ኸዓ ብቃላትካ ንኣተሓሳስባኻ ክሪኦ ይኽእል ኣነ ማለት እዩ። ኣምላክ ግን ከምኡ ኣይኮነን። ልብን ኮላሊትን ዝምርምር ኣምላኽ እዩ። ብኡ እዩ ኸዓ ዝመዝነካ። ስለዚ ነቶም ኩሎም እምነት፣ እምነት፣ እምነት ንብሎም ዘለና ፍጹማት ንክኾኑ ጽሩይ ልቢ ክህልወካ ኣለዎ ማለት እዩ። ስለዚ ኣብዚ ምምጻእና ብጣዕሚ ንዓይ እውን ደስ ኢልኒ። ቃላትካ ዝያዳ ሓይሊ ኣለዎም፣ ዝያዳ ዋጋ ኣለዎም፣ ዝያዳ ትርጉም ኣለዎም። ብኣኻ ክወጹ ከለዉ ቃላት እምበር ንሰምዖም እንዲና። ብዙሓት ቃላት እኮ ካብ ዝተፈላለየ መጻሕፍቲ፣ ኣብ ዝተፈላለየ፣ ግን ካባኻ ክወጹ ከለዉ ዝያዳ ትርጉም ኣለዎም። ንቃላት፣ ንኸምዚ፣ ከምቲ ዝበልካዮ፣ ሕልሚ ነይሩኒ ዝበልካዮ፣ ብኣኻ ክወጹ ከለዉ እቶም ቃላት ዝያዳ ትርጉም ኣለዎ። ወላ ተዓዘብቲ እውን ነዛ ኣነ ዝብሎ ዘለኹ ዝያዳ ከም ዝሰማምዕሉ ርግጸኛ እየ። ምኽንያቱ እቲ ናትካ ኣተሓሳስባ ጥራይ ዘይኮነ፣ ናትካ ኣበሃህላ ዝያዳ ይምስጦም እዩ። ዝያዳ መሲጥካዮም ኣለኻ ሳሚ ማለት እዩ። ስለዚ መዕጸዊ ግበረልና። ከምዚ ክትብሎ ዝጸናሕካ ክቡር ሓው፣ የመስግነካ ናይ ብሓቂ። ንስኻ እውን ምስ ሕልመይ ስለ ዘራኸብካኒ የመስግን። እቲ ዝዓበየ ነገር፣ ምናልባት ንዓኻ እንተዘይረኽበካ ነይረ፣ እዚ ሕልሚ እዚ፣ እዚ ቦታ እዚ ኣይምበጻሕኩን። ልክዕ እዩ፣ ከምዚ ክትብሎ ዝጸናሕካ፣ ኣምላኽ ናይ ልቢ ኣምላኽ እዩ። ዋላ ቃል ኣምላኽ እውን እንታይ ዝብል ቃል ኣምላኽ ኣሎ፣ እዛ ዝበልካያ ክውስኸልካ፣ ብግብርን ብሓቅን ደኣ እምበር ብቃልን ልሳንን ኣይንፋቐር ኢሉ። ስለዚ ንሱ ብጣዕሚ ስለ ዘፍቀረና እንታይ ገይሩ? እቲ ኣብ መንጎና ዘሎ ርክብ ኣብ መንጎ ኣቦን ወድን ዘሎ ርክብ እዩ። ኣምላኽ ምስ ዝኾነ ወዲ ሰብ ዘለዎ ርክብ ኣብ መንጎ ኣቦን ወድን ዘሎ ርክብ እዩ። ስለዚ ስለ ኣዝዩ ዘፍቅረና እዩ ከምኡ ገይሩ። ስለዚ ንሕና ኸዓ ብንጹህ ልቢ ከነፍቅሮ ይግባኣና። ብንጹህ ልቢ ከም ነፍቅሮ ብምንታይ ኢና ንገልጸሉ? ንሰባት ብንጹህ ልቢ ኩነታቶም፣ ደጋዊ ኩነታቶም፣ ደጋዊ ትርኢቶም ከይረኣና ንጹህ ዝኾነ ፍቕሪ በተሓሳስባኦም ክንልግሰሎም እንከለና እዩ ማለት እዩ። ስለዚ ልክዕ ከምዚ ክትብሎ ዝጸናሕካ ናይ ብሓቂ የመስግን። እዚ ረኺበዮ ዘለኹ ጸጋ፣ ረኺበ ዘለኹ ሓው፣ ረኺበ ዘለኹ ሓፍቲ፣ ረኺበያ ዘለኹ ሓፍቲ፣ ኣቦ፣ ኣደ ቀሊል ነገር ኣይኮነን። ናይ ብሓቂ ንህድሞና ነባሪት ምስጋና ይልዕል እዩ። እምበኣርከስ፣ ሎማዓንቲ ኣዳሊናዮ ዝነበርና መደብ ነዚ ይመስል። ክቡራትና፣ ኣብ ቀጻሊ ወይ ዝኾነ ርእይቶ እንተ ደኣ ሃልይኩም ኣብ ኮመንት ጸሓፉልና። ሸር፣ ላይክ፣ ሳብስክራይብ ምግባር ኣይትሕመቑ። ነዚኣ ቻነል ኣዓብዩለይ። ናይ ብሓቂ ከምዚ ንዓይ ኣውጺኣትኒ ዘላ ንኻልኦት ስንኩላን ከተውጽእ እውን እትኽእል ቻነል ስለ ዝኾነት ናይ ብሓቂ ኣዕብዩለይ፣ ኣበራትዑለይ፣ ኣብ ጎንና ኩኑ። ዝጎድለና ነገር እንተሃልዩ ርእይቶ ምጽሓፍ ኣይትሕመቑ። ኣኣብ ዘለኹሞ ሰላም ሰናይ ዝምነ ምሳኹም ዝጸናሕኩ ሓውኹም ሳይሞን ኣብርሃም ምስ ካሜራማነይ ነጋ ብምዃን ኢና። ሰላም። ተስፋን ዓቕልን ናቱ ዝገበረ ኣይተሳዕረ። ሕማቕ ጽቡቕ መኻይዲ ዘለ ኣየምረረ። ዘየመስግን ጸሓይ ዘየመስግን ኣይሓደረ። ደለይቲ ሰላም እዮም ኣብዝሕለይ ፍቕሪ። ናይ ሰብ ንሰብ እዮም ኣሎ ናይ ፈጣሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ።